ሰላም ከመይ ትውዕሉ ክቡራት ሰማዕትና ዛሃር ሜኒ ሚድያ እዩ ካብ ዙርያ ሃገራት ኖርዲክ ዝረኸብናዮም ሕፅር ዝበሉ ዜናታት ሕጂ ናበኸም ክነብል ኢና ንምክትታልኩም ንዕድም ኤባ ቡሽ ንዝቐረበላ ነቐፌታታት መልሲ ሂባ ብፈተነ ቅትለትን ጾታዊ ምድፋርን ተጠርጠረ ሰብ ኣብ ትሕቲ ቀይዲ ኣትዩ ኣማይቲ ዩክሬናውያን ቆልዑ ብዘይወለዶም ናብ ሽወደን ኣትዮም ኣብ ወርሒ ጉንበት ቁፅሪ ሕሙማት ኮቪድ ብዕፅፊ ክውስኽ ይኽእል እዩ ተባሂሉ ኣርስተ ዜናታት ክሰምዑ ፀኒሕኩም ክቡራት ሰማዕትና ዝርዝራት ይቕፅል መራሒት ሰልፊ ክርስቲያናዊ ዴሞክራሲ ኤባ ቡሽ ፖሊስ ኣብ ልዕለቶም ኣብ ዋዜማ ፋሲጋ ጎነፃዊ ናዕቢ ዘካየዱ ሰልፈኛታት ተኽሲ ክኸፍቱ ምሕታታ ከቢድ ነቐፌታ ከም ዘሰዓበላ ተገሊጹ ሓደ ካብዚኦም ማሕበር ፖሊስን ሚኒስተር ፍትሕን ኮይኖም ነቲ ኤባ ቡሽ ኣብ ቀዳመ ሰንበት ኣብ ብርክት ዝበላ ከተማታት ሽወደን እተኻየደ ጎነፃዊ ናዕቢ ኣመልኪታ ዝሃበቶ ርእይቶ ብብርቱዕ ነቒፎም ኣለዉ ኤባ ንሬድዮ ሽወደን ፕሮግራም ቃለ ምሕትት ቀዳም ኣብ ዝሃበቶ ሓበሬታ በቲ ጎነፃዊ ናዕቢ ገለ ሚኢቱ ዝኾኑ ፖሊስ ከም ተገድኡ ኣመልኪታ ኣብ ክንዲዚ ሚኢቲ ኣኽረርቲ እስላማውያን ገበነኛታትን ጎነፃውያን ናዕበኛታትን ተገዲዮም ዝብል ዜና ዘይንሰምዓሉ ምኽንያት እንታይ እዩ ክትብል እውን ሓቲታ ብኻልእ ሸነኽ ንኤስቪቲ ኒውስ ኣብ ዝሃበቶ ሓበሬታ ዘረባ ብጌጋ እኳ እንተተተርጎመ ሕጂ እውን ሕቶኣ ብመሰረቱ ቁኑዕ ኢላ ከም እትኣምን ገሊፃ ኣላ ገለ ሰብ መዚ ፖሊስ እዞም ናዕበኛታት ንኣባላት ፖሊስ ከጥቅዑን መካይዶም ከቃፅሉን እንከለው ኣብ ክንዲ ስጉምቲ ምውሳድ ስቂሎም ምርኣዮም ከይኣክል ምድሕር ሓሮም ተቐባልነት የብሉን ክትብል ንፖሊስ ብትሪ ነቒፋላ ዝሓለፈ ዓርቢ ሓንቲ ሰበይቲ ኣብ ቫስትማላንድ ኖርበርግ ኣብ ዝርከብ 20 ሜትሮ ዝዕምቀቱ ጉድጓድ ኣትያ ድሕሪ ምርካባ ሓደ ሰብኣይ ብፈተነ ቅትለትን ጾታዊ ምድፋርን ተኸሲሱ ኣብ ትሕቲ ቀይዲ ምእተው $4 ናፀብፂባ ኣገልግሎት መድሕን ዓርቢ መዓልቲ ከባቢ ሰዓት 5:30 ብዛዕባ እዛ ኣብ ጉድጓድ ወዲቓ ናይ ርዱእና ኣውያት ተስምዕ ዝነበረ ሰበይቲ ሓበሬታ ከም ዝበፅሖ ገሊጹ ኣሎ እታ ሰበይቲ ኣብቲ ጉድጓድ ክንደይ ዝኣክል ግዜ ከም ዝፀንሐት ዛጊት ኣይተፈልጠን ነታ ሰበይቲ ንምድሓን ሰዓታት ዝወሰደ ንጥፈታት ከም እተኻይደን ብሄሊኮፕተር ተጼራ ናብ ሆስፒታል ዳላርና ከም እትወስደትን ሬድዮ ሽወደን ወሲኻ ኣብሪሃ ክሳብ 20 ሚያዝያ ኣብ ዘሎ ግዜ 580 ዩክሬናውያን ቆልዑ ብዘይወለዶም ናብ ሽወደን ምእታዎም ኤጀንሲ ስደተኛታት ኣብ ዘውፅኦ ኣሃዝ ኣመልኪቱ ዝበዝሑ ካብዞም ቆልዑ ምስ ኣሞኦም ኣባሓጎም ወይ ካልእ ዝፈልጦ እኹል ሰብ እዮም መፅዮም 200 ካብዞም ዩክሬናውያን ቆልዑ ኣብ ክልል ዕድመ 7 ክሳብ 14 ክኾኑ ከለው 30 ካብዚኣቶም ከዓ ትሕቲ 6 ዝዕድሚዮም እዮም ካብ ዜና ዩክሬን ከይወፃና ኣኽበርቲ ሕጊ ሽወደንን ኣውሮጳዊ ሕብረትን ኣብ ዩክሬን ዝፍፀም ዘሎ ገበናት ኩናት ንምምርማር ይተሓባበራ ምህላውን ተገሊጹ ኣብ ዩክሬን ዝፍፀም ዘሎ ገበናት ኩናት ንምስናድ ዝግበር ዘሎ ምርመራ ኣብ ዝተፈላለያ ከባቢታት ኣብ ተመሳሳሊ ግዜ ይካየድ ምህላው ዝገለጸት ሬድዮ ሽወደን ኣብ ዘሄግ ዝርከብ ኣህጉራዊ ቤት ፍርዲ ገበነኛታት እውን መርመራ ይካየድ ምህላው ወሲኻ ገሊጻ ገበን ብመንን ኣበይን ተፈጺሙ ብዘየገድስ ሰብ መዚ ሽወደን መርመራ ክካይዱ ሕጊ ሽወደን ከም ዝፈቅድ ዝፍለጥ እዩ ምስ ሃርመኒ ሚድያ ይኹም ዘለኹም ክቡራት ሰማዕትና ዜናታትና ይቕፅል ኣብ እናኣትዋ ዘለና ወርሒ ጉንበት ዝያዳ ሕሙማት ኮቪድ ናብ ሆስፒታል ክመፁ ከም ዝኽእሉ ኤጀንሲ ህዝባዊ ጥዕና ምትንባዩ ኣገልግሎት ዜና ተሓቢሩ ኣብዚ ሕጂ እዋን መዓልታዊ 25 ሕሙማት ኣብ ሆስፒታል ከም ዝእለዩ ዝገለጸት ሓበሬታ ኣብ መፋርቕ ዝመጽእ ወርሓ ጉንበት ግና እዚ ኣሃዝ ብዕፅፊ ክውስኽ እዩ ክብል ዳገንስ ሜዲሲን ጸብጺቡሎ ኣብዚ ካብ ሚያዝያ 10 ክሳብ ሓምለ 20 ክዘርጋሕ እዩ ተባሂሉ ተነቢዩሉ ዘሎ ተርእዮ መዓልታዊ ኣስታት 60 ሕሙማት ጅር ኦሚክሮን BA2 ኣብ ሆስፒታል ክእለዩ እዮም ብመሰረት እዞም ጸብጻባት ኣብ ዝበዝሓ ቦታታት ኖርዌይ ሃሩርን ፀሓይን ዝመልአን መዓልታት ተወዲአን ሕጂ ብፍላይ ኣብ ሰሜናዊ ክፋልቲ ሃገር ዝሕል ዝበለ ክሊማ ክስዕብ እዩ ዝብል ትንቢት ምህላው ተገሊጹ ኣብዚ ሰሙን ዝሓለየ ክወርድ እዩ ሰሜን ስታድ ግና ምዝሓል ጥራይ ዘይኮነ ባህርያት ወቕቲ ዊንተር እውን ከርእዩ ክብል yr.no ናይ ትዊተር መልእኽቲ ሰዲዱሎ
እቲ ዝሑል ኩነታት ኣየር ንገለ ግዜያት ክጸንሕ ተባሂሉ ኣሎ። ነዚ ስዒቡ ኣብ ሰሜናዊ ክፋል ኖርዌይ ብርክት ዝበሉ ናይ ሓደጋ መጠንቀቕታታት ተመሓላሊፎም ኣለዉ። ብርቱዕ ዝበሉ ንፋሳት ሰሜናዊ ምዕራብን ውርጭን ክወርዱን ኣብ ፊንማርክ ድማ ኣብ ሰሉስ ረቡዕ ማዕበል ውርጪ ክኽሰት ይኽእል እዩ ዝብል መተሓሳሰቢ ቀሪቡሎ። ብተወሳኺ ኣብ ቃልዕ ገማግም ኣብ ልዕሊ ዘለዋ መራኽብ ፊንማርክ ከምኡውን ኖርስትሮምስ መጠነኛ በረድ ክህሉ እዩ ብመሰረት እቲ ትንበያ። ኣብ መወዳእታ ምስ ጎነፃው ናዕቢ ውድብ ስያን ብዝተኣሳሰር 10 ሰባት ኣብ ትሕቲ ቀይዲ ኣትዮም። ኣብ ሳንፊዮርድ ኣብ ቀዳመ ሰንበት ብውድብ ስያን ምስ እተኻየደ ናዕቢ ብዝተኣሳሰር 10 ሰባት ኣብ ትሕቲ ቀይዲ ምእታዎም ተገሊጹ። እዞም ሰባት ትእዛዝ ፖሊስ ኣብ ልዕሊ ምጥሓሶም ኣብ ፖሊስ መጥቃዕቲ ብምፍጻሞምን ንብረት ብምዕናዎምን እዮም ተኸሲሶም ዘለዉ ክትብል መደበር ዜና ኖርዌይ NRK ጸብጺባላ። ምስ ፍሕፋሕ እስልምና ኣብ ኖርዌይ ዶው ይበል ዝብል ጭርሖ ሒዞ ዝንቀሳቐስን ሕሉፍ ጽልኢ እምነት ምስልምና ከም ዘለዎን ዝንገረሉ ውድብ ስያን ዝሓለፈ ቀዳም ኣብ ቶርቨት ሳንዲዮፎርድ ናዕቢ ዝመልኦ ሰልፊ ምክያዶምን ቅዱስ ቁርኣን ምቅጻሎምን ኖርዌይ ቱዴይ ምጽብጻባ ዝዝከር እዩ። እምበር ክቡራት ሰማዕትና ንሕጂ ብሃርመኒ ሚድያ ዝተዳለዉ ዜናታት በዚ ተፈጺሞም ኣለዉ። ስለ ተኸታተልኩምና ብልቢ ነመስግን። ሰላም።